نصاب فلتات نصاب فلتات إذا مدبزي نجهو بدمت حفاشن راديو زاران كاب شدشتك ساب شدشن فرعان كان مغتري كمون كثر المشتن براديو نما يفنّا نصاب فلتات سلام إذا خبركم تخطتلتي مرب مسوفلتات لومي 24 ميازيايو إذا علت كابتن قدمي 25 عمتات بشحنت 1993 رفرندم زتخايدلن بلوصات تاريخيين معلتات حنتيا تمالي أبزم محل اللفنية تحستو كاب غازي مونتان مجمر مدمغت زبسر عالات تمسطون ملأختن مرحتي مش بشاب نخب كاب هاجر إلا الرفرندم كمون بزحاد مزتي إرتراوين أو وشتنا وطعن بزبل نستدالو قداتنا قريبنا لمون مقتصلتو إنا حيزنا قريبنا زلونا مسرح مرجع بابا أو رجعو أب تحت الزبلار استيك قريبو الله زخبركم سمعتنا إذا مدب كم تتبالي زبلنا يو هي من السياتنا نسب تقعد مدما نمزخ خريو زغرب زلو كم أوسل زخوانا ندحرت بمملاس نيرتر هاجرنا كان 25 عمتات بشحنت 1993 بجبوط أبز نبرت اللو مسلينا كنغربو تاريخ نقلت سلزلنا قلفت صمت تاريخ بهوت اللون أذكبور تاريخهم جن كم زلوك قربيو أبو ورد بهاجرنا وين بتمساسالي أبا أورجتات زتما قلب منبارو عرستينا إنن ببوت حوف مسرح مرجع ببا أورجتاتو زبليو سنة مكتتال النابلنا نابتحستو كنوسلكم مسرح مرجع ببا أورجو عمود أثام بقار اتهزب إرتران 3 عمتات بهانك أوتاز صبيا زنبرت ساعتسي أخيلا أبزا ساعت زيقا هزب إرترا أبكن مهزب عالم دليتو انتاي مخانو كقلتيو اتمرجع أب كل كورنعات إرترا بزاد النقطسات فون بأزي حقوس منفسن ناي هزبن تجمير الله اسكها حلف يلنا هزبنا نزعلة زيقا بخمي كمستقبله كنقرب لكم كبر وقام نجاقانو مرير قعزون ناصنا باركا أبشنت 958 رئيس ختما نايزا أوراجا زيا مشت إثيوبيا جزايت حيليا حيل سلاسين عد خخيد نحنا نصنت إرتراينا ندلي وزته زبل الروحات فقود خرنعات تتكعو زحدر الله ختما منبارا بزحات يذكروا بشحن 963 نا إثيوبيا جنرال أبي أببه لهزب أكيبو هاجرو نيرترا مبل 14 تقلاي جزات كم زجبرتا أبز فلت أولو جزيون كابت حربني حزب بومبا تدرويلو نيريو أمبن مجزاتي التبل برت مجمرتا استتوكستون أبز أوراجا زيايا لومي دحر 30 عمت مرير صغاي حزب باركا دليتو بحقوس يقلص الله أبت أوراجا بغنياتون ريفرندم تباهيلو مرص درفتاتن جرحوتاتن كسنادائن اخلاماي كدالون قدناتات كسلامن يقنيو دروتي بعال همادئ زدالو نحادار زملكت بهلاوي اكزيبيشن بأم حدارتا أوراجا أبا قردت خفيتو كاب 21 ميازيا جميرو دمو قويلاتات ملؤ ليتك حدر صنيحو ألت 23 دمت مهاب بمرحة هايمانوتن عبيت عدن تجميرو
ህዝቢ ባርካ ሓንካስ ብምርኩስ እዩ ናብቲ ምርጫ ውሒዙ ፍርቂ ኣካላቱ ዝለመሰ ብዓረብያ ዝንቀሳቐስ አልአሚን አቡበከር ዝተባሃለ ዜጋ ሙሉእ ለይቲ ሰለማ ይበልኩን ሎሚ አንጌ ተሲኤ ነዛን ዓመታት ከምነያ ጽናሕኩ እወን ናጽነት አድሚጸ ኢሉ ኣብ ሓተለይ ሰይድና ሼኽ ሳልሕ አልአሚን ሙስጠፋ ንህዝቦም መሪሖም ንኸድምጹ በትብርቱ ሓሩር መገዲ ሰዓትን ፈረቐን ተጓዒዞም ሰይድና እዚ ሓሩር ሓሲኩም ዶ ምስተባሃሉ ልክዕ እዩ ሓሩር ኣሎ ግን ምስ ናጽነት ዝወዳደርሲ ይኮነን ኩልቢ ንዑድ ምትሕብባር ተራእዩ ብርክት ዝበሉ ዜጋታት መካይኖም ረፈረንደም ክሳዕ ዝውዳእ ንምጓዓዝ ህዝቢ ወፍዮም ኣለዉ ምድማጽን ንዑዝ ተገብረ ጽምብልን ብተመሳሰለ መልክዑ ኣብ ግርማይካን እንገርነን ዓደርደር መንሱራን ካልኦትን ተኻይዱ ኣውራጃ ሰንሒት ህዝቢ ዛ ኣውራጃ እዚኣ ንመዓልቲ ረፈረንደም ብዓብዪ ተገዳስነት እዩ ክጽበያ ቀንዩ ኣብ ወረዳታት ሓልሓል በጁክ በያን መጋርሕ ማርያ ቀያሕን ማርያ ጸላምን ኣብ ከተማ ኸረንን ሓጋዝን ዓበይቲ እወን ናጽነት ሰላማዊ ሰልፍታትን ወፈራታት ጽሬትን ተኻይዶም ኢትዮጵያ ኮም ኣብ ከረንውን ናይ ደገፍ ሰላማዊ ሰልፊ ኣካይድዩ ድሮቲ መዓልቲ ምድማጽ ጓይላታት ሓዲሩ መዓልቲ ምድማጽ ምስ ኣኸለ ኣብዛ 96 መድመጽ ነቑጣታት ዘለዋ ኣውራጃ እዚኣ ህዝቢ ንኸድምት ዝተሰርዐ ካብ ለይቲ ኣትሒዝዩ ናብ ምርጫ ዘይተጓየየ የለን ዓይነ ስውር ተመሪሑ ስንኩልውን ብቓሬዛ ይመጺኡ ኣብ ግዜቲ ምድማጽ ኣዴታት እናደረፋን እናዓለላን ነቲ መድመጽ ቦታ ሰትን ዕምባባን ነስነሳሉ እዚ ብመግዛእቲ ብዙሕ ሕሰም ዝረኣየ ህዝቢ ሰንሒት ኮሪዑን ቀሲኑን የድምጽ ኣሎ ኣቦይ ሕመድ አቡበከር ከም ዝብልዎ ን30 ዓመት ክፉእ እምበር ጽቡቕ ኣይረኣናን ጥይትን ሓውን እምበር ሰላምን ቅሳነትን ኣይረኸብናን ኣነ ሰማያዊት ስለ ዝደለኽየ ብለይቲ መጺአ ኢሎም ኣብዚ ኣውራጃ እዚ ነቲ ምርጫን ንተሳትፎ ህዝብን ዝርእዩ ወጻእተኛታት ተዓዘብቲ ነይሮም ነቲ ዘደንቕ ተሳትፎን ተሓጓስ ህዝብን ዝረኣየ ኢትዮጵያዊ ውሩይ ፕሮፌሰር ኤፍሬም ይስሓቅ ድሌት ህዝቢ ኤርትራን ምርጭውን ብዓይንና ተዓዚብና የለና بقدمون اللبامادة تساينوم منبر أب كند خمس جيروم نهزبي محتاج بحيل برت حدا خنويلكا متفقن إلو كالو تعذبتون أتزكى يزلو من الجاز حقوسيو ناس النت إرتراها آيات أراترنيو بديمقراطية ومجدن بزي تقطن كأيو نزم عزابنا حقوساتنا يلوم مدمات بصبوغ يقتلالو أوراجا قاش ستيت أبزا أوراجا زياون مقربات نريفرندم أزينو أديو أبارونتو نابنت دروت معالتي ريفرندم هزبتا ختما بتوقسو أديتات كاب ساعات 4 دحر قطر جميرو نتوم تعذبتي بدبلان قويلان بزتسنة سلاماو سلفي انقواد حن مزاكم يلوهم معالت مدمات مساخلة هزب بارونتو كاب ساعات 3 نايلي تجميريو نابت مدمت نقطع زوحزة ساعات شو عدت ناينقوهم سكونة هزبي نتوم سنادو قدمتي تروح مخانو زرقاق تعذبتي بدمو قللتان تقايتن عمبابا بمنسنسن تقبلوهم نامرج أنا قطع حنكاس بمركوسي وحيزو أب حزب الزنبرة هرفان مدمات برتعيو ناي وزاي تعذبتي أب قص حزبتها وراجا برتع دليت أدل كاب على خان موسان كم ببو كم زخالو قليتهم أب تمعالت مدمات أب بارونتو برتع حرور أب تسنين كبابي عندما برتع نفاسن حرون كان تنبرة إذا ساقامات زي نهزبخ عنكو فايكالن مسرح مدمات نمسلات بركز بولو زيقاتات لعلايقاش مكينوهم وفيهم أب علي قدرن فانكون مالت كباب تسنيون وننت مكاين نايت خبابي تمساسا حجزناي مكاين جيروم أما بزحتو نقطات أستا 800 نايت استمزقب هزبي درو أدميتو اللو أوراجا أكلو قزاي أبزا أوراجا زيا اتسنبل فوليين زدن نغنيرو أبسا جنيتي دروت معالتي مدمات أرما كوميشن رفرندم زلوات عدا مالياتات زلبسون شجن شمع أبوتاتن طواف زحزا دناقلن قوصلي سيين شمعان زحزا أديتاتن زلوهم عدن نقي سلماو سلفي تخيدو اتي كاب دقران عندن قفو من زتبقس سلماو سلفي نبر بعته قوبوتات نايت خبابي بمبتتان
ነቲ ጎቦታት ብምስላም ምእታው መዓልቲ ምድማጽ ኣበሲሩ ኣብ ብዙሕ ጎቦታት ዓበይቲ ሽግ ተወሊዖም ሓዲሮም ኣብ ንኡስ ዞባ ኣውራጃ ሰንዓፈውን ድሮ ምድማጽ ጥልፈን ዝለበሳን ስልማተን ዝገበራን ኣዴታት ሰትን ዕምባባን እናንጸጋ ንኸተማ ሰንዓፈ ክዘርአን ከለዋ ባህላዊ ክዳውንቲ ዝለበሱን ዋልታ ጭማራ ጉራደ ሒዞም ዝድብሉ ኣቦታት ሽግ ዝወልዑ ተማሃሮን ባንዴራ ኤርትራ ህዝባዊ ግንባርን ብዘንበልብላ ብሽግለታታት ተዓጂቦም ኣብታ ከተማ ዘይሮም ኣብ ሰንዓፈውን ገለ ጎቦታት ሽግ ተወሊዕዎ ሓዲሩ ኣብ ሰገነይቲ መዓልቲ ምድማጽ ምስኮነትን ኣህጉራውያን ተዓዘብቲ ሳንዱቕ ምርጫ ጥርሑ ምዃኑ ምሰረጋገጹን ነቲ ምርጫ ብቡራኼ ኣባ ዕቑባዝጊ መንግስቱ ሊቀ ካህናት ካቶሊካዊት ቤተክርስትያን ኣውራጃ ኣኩሎ ጉዛይን ሸኽ መሐመድ ኑር ሓጅ ሓሰን ናይ ቤት ፍርዲ ሸሪዓ ወረዳ ሰገነይቲ ተኸፊቱ ዋሕዚ ህዝቢ ናብ መድመጽ ነቕጣ ኣዝዩ ዘገርሚው ኣብ ካልእ እዋን ክትገብሮ ዘይተሓስቦ ነገራት ተገይሩ ኣብ ባህልና ሓራስ ቅድሚ 4 መዓልቲ ኣይትወፅእን እያ ኣብ ርህስ ዝተባህለት ጓል 20 ዓመት 3 ሰሙን ጥራይ ዝገበረት ሓራስ ግን ካብ ምድማጽ ከይትተርፍ ምእንቲ ንቐሻ ብፍቓድ ወዳ ኣብ 2 ሰሙን ከም ዝጥማቕ ብምግባር ከተድምጽ ክኢላ ኣብ ሰንዓፈ ኣብ ግዜ ምድማጽ ዝናብ እኳ እንተነበረ ህዝቢ ዓጀቦን ራሕሲ ኳዳ ኢልዎ ኣብ ካልእ ቦታታት ኣውራጃውን እቲ ድምቀት ናይቲ ጽምብል ተመሳሳሊ እዩ ኣቲኽዳ ኣብ ዓውደ ከፊትዮ ዓውደ ሰሪዕኺ ኮፍልዮ ዓለም መንበርኪ ግርያሕዩ ጉዕዞ መንገዲ ኣየልበት ኣቋራጭ መሪፅኪ ሰንዓት ህዝቢ ሰንዓት ሰራዊቲ ዘይህመል መሬት መረኽቢ ኣውራጃ ደንካልያ ኣብታ ኣውራጃ ንምንቅስቓስ ዝዕንቅጽ ብርቱዕ ሃረር ብዘየገድስ ንረፈረንደም ዝኣክል ምቅርራባት ክግበር ድሕሪ ምቕናዩ መዓልቲ ረፈረንደም ተበፂሑ ህዝቢ ደንካልያ ገለ ብመካይን ገሊኡ ብጀላቡ ገለ እውን ን5 ሰዓታት ብእግሪ እናተጓዕዘ ናብ መድመፂ ነቑጣ በፂሑ ኣብ ዓሰብ ህዝቢ ንኸድምጽ ካብ ሰዓት 6 ኣብጢዑ ድማ ካብ 5 ፈርቓን ጀሚሩ ተሰሪዑ ኣብ ዓሰብ መዓልቲ ምድማጽ ብዕልልታን ጣቕዒትን ብሓርበኛ ኣቦ ሸኽ ዑመር ሃኪቶ ኪጅምር ከሎ ኣብጢዑ ድማ ህዝቢ ብጓይላን ሳዕስዒትን ባንዴራ ብዘውለብልባን ጀላቡን እናተዓጀበን ተጀሚሩ ኣብ መዓልቲ ምድማጽ ኣብ ዓሰብ ኣብቲ ካምቦ ሱዳን ዝተባህለ ነቑጣ ህዝቢ ሰማያውን ጻዕዳን ተኸዲኑ ብሓጎስን ፍስሓን የድምጽ ነይሩ ኣብ ዓሰብ ከቢር ድማ ፍሉይ ታሕጓስ ነይሩ ነዛ ነቑጣ እዚኣ ፍሊት ዝገብራ ስርዓት ደርግ ንኤርትራውያን ኣብ ጸበብቲ ሸላታት ኣትዩ ብዘስካሕክሕ ጭካነ ዘቐተለላን ዘሳቐየላን ዝሞቕሓላን ቦታ ምዃና እዩ ገለ ግዳያት ናይዚ ጭካነ እዚ ዝርከቦም ህዝቢ ኸኣ ነዚ ግፍዒ ዝናዘክረን እናነበዕን እዩ ከድምጽ ውዒሉ ኣብ መዓልቲ ምድማጽ ንህዝቢ ሻህን ልስሉስ መስተን ተዳልዩ ነይሩ ከምኡውን ማይ ሕክምና መራኸቢ ነቲ ሬፈረንደም ዕውት ምግባር ህዝቢ እቲ ኣውራጃ ኣዝዩ ዝነኣድ ሓገዝ ይበርኪቱ ደቂ እቲ ኣውራጃ 55 ቶዮታታት ንኣገልግሎት ህዝቢ ወፍዮም ኣብ ካልእ ቦታታት ደንካልያውን እቲ መስርሕ ተመሳሳሊ እዩ ኣውራጃ ሰራየ ህዝቢ እቲ ኣውራጃ ሰሙን ቅድሚታ መዓልቲ ብ18 ሚያዝያ ልክዕ ከምቲ ጓል ሰሙን ቅድሚ መርዓኣ ትቕንጠጥ ደቂ ኣንስትዮ መንደፈራ ሰማያዊት ጨርቂ ዝተሸፈነትን ንትሽዓተ ብሄራትና ዝውክላ 9 ሃንዛን ሒዘንን እወን ናጽነት እናጨርሓ ኣብ ኩሉ ጎደናታት ተኸተማ ዘይረን ድሮት መዓልቲ ምድማጽ ድማ መንእስያት ኣሽንዳይ በለየ እናበሉ ካብ ብሎኮስመራ ክሳብ ቤት ጽሕፈት ውድብ ሕብራት ሃገራት በጺሖም ኣብቲ ኣፍ ደገ ኸኣ ጓይላ ተጻዊቶም ሓላፊ ጉጅለ ተዓዘብቲ ውድብ ሕብራት ሃገራት ብዛዕባ ተጽወታ ብዛዕባ ዝህዝቢ ሓዲርዎ ዘሎ ታሕጓስ ኣዝየ ተመሲጠ ኢሉ ፍርቂ ለይቲ ምስኮነ መንእስያት ኣብተን ኣብ ከባቢታት ከተማ ዘለዋ 9 በረኽቲ ቦታታት ን9 ብሄራትና ዘመልክታ 9 ሽግ ወሊዖም ኣብ ብዙሕ ቦታታት ናይቲ ኣውራጃ ህዝቢ ካብ ሰዓት 4 ጀሚሩ ናብ ነቑጣታት ምርጫ ውሒዙ ኣብ መንደፈራ ኣብ መሓዳርቲ ኣውራጃ ኣቶ ዑስማን ሳልሕ ኣብ ዞባ 4 ተረኺቡ ንገመድ ሃሪ ብምቑራጽ ነቲ ምድማጽ ከፊትዎ ኣብቲ ሰዓት እቲ ናይ ውድብ ሕብራት ሃገራት ተዓዘብትን ሱዳናዊ ጀነራል ሐማድ ዓብደልዓዚዝን ኣዩብ ኣልናዘን ተረኺቦም ነይሮም ኣብ ግዜ ምድማጽ ኣብ ገጽ ህዝቢ ፍሉይ ታሕጓስ ይርአ ነይሩ
ኣዴታት ነቲ ሰማያዊት ሳንዱቕ ደኒነን ይስዕማኣ ነይረን ኣብ ክዶ ፍላስ ድማ ሓንቲ ደ ክልተ ስዋኣት ነታ ሳንዱቕ ሕድሪ ስዋኣት ቀያሕ እንተድሚጽኪ ፎእ በልያ ኢለን ኣብ ምድማጽ ዝተረኣየ ልዑል ዲስፕሊንን ምትሕልላይን ናይ ህዝቢ ነቲ መስርሕ ናይ ምድማጽ ኣብ ዝሓፀረ እዋን ኣብ ጥቓ ምዝዛም ከም ዘብጽሖ ተፈሊጡሎ ኣውራጃ ሰምሃር ኣብ ኩሉ ቦታታት ባጽእ ካብ ዕለት 21 ጀሚሩ ጓይላ ምስ ዓመረ እዩ ብዕለት 22 ህዝቢ ዛ ብዙሕ ግፍዒ ጸላእ ዝረኣየት ከተማ እዚኣ ብፍላይ ከዓ ኣዴታት ሽምዓታት ሒዘን ብኸበሮን ጭራዋጣን ተዓጅበን ዲቕ ዝበለ ጓይላ እናገበራ ናብ መቓብር ናይቶም ጀጋኑ በፂሕ ሓዲረና ናብ መዓልቲ ሬፈረንደም ኣብ ዘውግሕ ፍርቂ ለይቲ 6 መራኽብ ንመዓልቲ ሬፈረንደም ዘበስር መለኸታትን ን5 ደቓይቕ ዝኣክል ብምድማጽ ነታ ወደብ ነቕኒቐናኣ ንጎሳዕ 6 ህዝቢ ነንብሄሩ ዝምልከት ባህላዊ ክዳን ተኸዲኑ ኣብ ዝምልከቶ ነቑጣታት ተሰሪዑ መራሕቲ ሃይማኖት ከዓ ነቲ ምርጫ ባሪኾሞን ኣማዕሪጎሞን ኣዴታት ከዓ ነቲ መድመፂ ነቑጣታት ዕምባባና ንጽጋ ዘይረንኦ በቲ ናይ ህዝቢ ተሕጓስን ተሳትፎን ዝተደነቑ ወጻእተኛታት ተዓዘብቲ ክስእሉን ክምዝግቡን ውዒሎም ህዝቢ ንብረትናን ጥሪትናን ከይበለ ነቲ ምርጫ ብልዑል ድሌት ተሳቲፍዎ ዛሕዛሕ ዝበለ ንብረትን ዝፈረሳ ገዝአንን ገዲፈን ንኸድምፃ ዝመፃ ኣማተረስ ገዝአን ኣደይ ኣምለሰት በርሀ ብዛዕባ ንብረት ክናይ ትግደሳ እንዲኽን ተባሂለን ምስተሓታ ኩሉ ድሕሪ ሃገር እዩ ደቅና ንብረትን ጥሪትን ከይበሉን 30 ዓመታት ተቓሊሶም ዘምጽኡልና ምሰል ክንጥቀመሉ ኣለና ሕድሪ ስዋኣትና ልዕሊ ንብረትና እዩ ኢለን ኣውራጃ ሳሕል ርእሰ ከተማታ ኣውራጃ ድሮት መዓልቲ ምድማጽ ባንዴራታት ተሸሊማን ሓሓሊፉ ብዝተተኸለ መጋርያታት ሓዊ ተኾሊዓ ሓዲራ ዓበይቲ ዓድን መራሕቲ ሃይማኖትን ናቕፋ ዝርከብዎም ህዝቢ ናቕፋ ኣብ ብሎኮ ናይታ ከተማ ብምኻድ ንተዓዘብቲ ተቐቢልዎም ኩሉ ህዝቢ መዓስያ ትወግሕ ክብል ሓዲሩ ኣብ ሮራ ባቕላውን ድሮት መዓልቲ ምድማጽ ዓብ በዓል ነይሩ ህዝቢ ቆጽሊ ቀላሚጦስን ጽሕድን ሒዙ ረፈረንደም መዛዘም ዓወት ቃልስናዩ ብረፈረንደም ክንውስን መሰልናዩ ወዘተ ዝብሉ ጭሩሖታት እናቃልሐን ሰላማዊ ሰልፊ ገይሩ ህዝቢ ፍዓበት ነተን ቅድሚ መዓልቲ ምድማጽ ዝነበራ መዓልታት ብዝተፈላለየ ባህላዊ ጸወታታት ይሕሊፍወን ኣፍዓበት ብባንዴራታት ኤርትራን ህዝባዊ ግንባርን ማዕሪጋ ያቐንያ መዓልቲ ምድማጽ ምስን ናብ መድመፂ ነቑጣታት ውሒዙ ኣብ ኩብኩብ ንኡስ ወረዳ ፍዓበት ጓል 3 ዓመት ኣደይ ኣሚና ሕመምቲ ስለ ዝነበረት ብዓራት ተጸይራ ብምምጻእ ኣድሚጻ ካብ ኩሉ ሕልፍ ዝበለ ድማ ኣብ ቃምጭዋ ማለት ወረዳ ናሮ ሓንቲ ብጽሕቲ ወርሒ ነብሰ ጾር ከድምጽ ኣሎኒ ስለ ዝበለት ብድሮ ናብ መድመፂ ነቑጣ መጽያ ኣብኡ ድማ ሕማም ሕርሲ ስለ ዝተታሕዘዝ ክትሓርስ ወሲዶማ ከድምጽ ኣሎኒ ስለ ዝበለት ድማ ድሕሪ ሕርሳ ኣድሚጻ ተመሊሳ ኣብ ቃምጭዋ ሸኽ ያሲን ነቲ ምድማጽ ጀሚሮሞ ኣብ ምስላጥ ረፈረንደም ህዝቢ ብዙሕ ተሓባቢሩ እዩ ኣብ ኣፍዓበት ንኣብነት ብዙሓት ሰባት መካይኖም ንመካየዲ ምርጫ ወፍዮም ኣብ ኣፍዓበት ኣብታ ቀዳመይቲ መዓልቲ ልዕሊ ፍርቂ ናይቲ ከድምጽ ዝተመዝገበ ህዝቢ ከም ዘድመጸ ተፈሊጡሎ ኣውራጃ ሓማሴን ኣብ ሓማሴን ካብ ድሮት ምድማጽ ጀሚሩ ኣብ ፈቐድኡ እኽለማይ ብዘዳልዋ ኣዴታትን መንእሰያትን ጓይላታት ዓሚሩ ሓዲሩ ኣብ ብዙሕ ነቑጣታት ናይታ ኣውራጃ ህዝቢ ካብ ፍርቂ ለይቲ ጀሚሩ ንኸድምጽ ተሰሪዑ ኣብ ዓዲ ሰግዶ 9 ጻዕዳ ክዳን ዝለበሳን ሰማያዊ ሽምዓታት ዝሓዛን ኣዴታት ምስ ካህናትን ዓበይቲ ዓድን ኮይነን ነቲ ምድማጽ ጀሚረንኦ ኣብ ዓዲ ተከሌዛን ከዓ ካህናት መሳቕሎም ሒዞም ብኸበሮን ጸናጽልን እናደመቑን እናዜሙን እዮም ነቲ ምድማጽ ከፊቶሞ ተዓዘብቲ ንገለ ካብቲ ነቑጣታት ምርጫ በፂሖሞ ነይሮም ካብ ሕቡራት መንግስታት ኣሜሪካ ዝመጸ ተዓዛባይ ኣብ ዓዲ ተከሌዛን ተረኺቡ ነይሩ ኣብ ዓዲ ሰግዶውን ወኪል ሕቡራት ሃገራት ሚስተር ሳሚር ሳምባርን ጸሓፊ ውሽጣዊ ጉዳያት ኣቶ ዓሊ ሰይድ ዓብደላን ነቲ መስርሕ ምድማጽ ተዓዚቦሞ ኣመሓዳሪት ኣውራጃ ኣቶ ኣብርሃ ካሳ ኣብቲ ነቑጣት ያድሚጹ እቲ ምድማጽ ድማ ብጽቡቕ ይሰላሰል ኣሎ ህዝቢ ብእግሪ ብመኪና ብኣብ ናብ ነቑጣታት ምርጫ መጺኡ ኣብ ብዙሕ ነቑጣታት ዝበዝሓ ካብቲ ንኸድምጽ ተመዝገበ ህዝቢ ከም ዘድመጸ ተፈሊጡሎ ባንዴራና ተተኺላ ምስ ዓለማ ኣንበልቢላ
ኣብ ኢትዮጵያን ሱዳንን ኣብ ኢትዮጵያ ኣብ አዲስ አበባን ናዝሬትን ደብረ ዘይትን መስርሕ ምድማጽ ረፈረንደም ዓርቢ 23 ሚያዝያ ሰዓት 6 ንጎ ተጀሚሩ ብጽቡቕ ይቕጽል ኣሎ። ኣብ አዲስ አበባ ብድሮ መዓልቲ ምድማጽ ኤግዚቢሽን ማእከል ኣብ ዝተባህለ ቦታ ዝተኣከበ ብርክት ዝበለ ቁጽሪ ኣድመጽቲ ናይ መጀመርያ ቦታ ንምሓዝ ገሊኡ መንጸፍ አንጺፉ ዝሓደረ ገሊኡ አንጊሁ ዝተሰየ ነይሩ። ኣብዚ ሽማግለ ብምርኩስ ዓይነ ስውር ተመሪሑ ሕሙም በአምቡላንስ ወዘተ ዋሕዚ ዝተራእየሉ ምድማጽ እዚ ዝተራእየ ዲስፕሊንን ጸጥታን ኣሽንኳይዶን ተዓዘብቲ ንሰብ ጉዳይውን ዘደንጹ ነይሩ። ኣብ ናዝሬትን ደብረ ዘይትን ውን ብዘይካ ገለገለ ካብ ርሑቕ ቦታ ዝመጹን ብስራሕ ዝተደናጎዩን ፍርቂ መዓልቲ ቢሉ እቲ መስርሕ ምድማጽ ተዛዚሙዩ። ኣብ ሱዳንን ኣብ ከተማታትን ማዓስከራት ስደተኛታትን ዝርከቡ ኤርትራውያን ነታ ናይ መዓልቲ ምድማጽ ዘውጋሕት ለይቲ ብድሙቕ ጓይላን ጸወታን የማውጊሖማ። ኣብ ብዙሕ ቦታታት እቲ ኣብ ድሮ ዝነበረ ጓይላን ዕልልታን ንጎደናታት ሱዳን ኣናዊጽዋ። ኣብ ገሊኡ ንኣብነት ፖርት ሱዳን ሰዓት 6 ንግሆን ኸድምጽ ካብ ሰዓት 4 ኣትሒዝዩ መስርዕ ሒዙ። ምድማጽ ኣብ ገሊኡ ሰዓት 6 ኣብ ገሊኡ ድማ ሰዓት 7 ተጀሚሩ። ኣብዚ ተዓዘብቲ ጉጅለታት ውድብ ሕብራት ሃገራትን ወከልቲ መንግስቲ ኤርትራን ዓበይቲ ዓድን ዝተረኽብሉ ዕለት እዚ ልዕሊ 50 ሚእታዊት ናይቲ ከድምጽ ዝተመዝገበ ህዝቢ ከም ዘድመጸ ተፈሊጡሎ። መንገዲ ከም ዝዛዘም ተገሚቱሎ። መስርሕ ምድማጽ ንምስላጥ ሰብ መካይን ኤርትራውያን ናይ መካይን ሓገዝ ኣበርኪቶም። ኣብተን ተዳልየን ዘለዋ መድመጽ ነቑጣታት ኣሳት 159,000 ህዝቢ ከድምጽ ምዃኑ እውን ተሓቢሩሎ። ዝኸበርኩም ሰማዕትና ናይ ሎሚ ትሕዝቶና በዚ ክንዓጽዩና። ጽባሕ ብተመሳሳለ ትሕዝቶ ክሳብ እንረኸብ ሰላም ወሰናይ እናበልና ክንሰናበት። تكبرت مريتي سنعات سبي سنعات سراويتي زيهم والمريت الرغمي يتعكب تاريخنا يكارسي يدوير كل وقعاتي أول عيم وانا اللغة ماضي وفرديونا بعلم تاريخي تعمد زيد وحتى عوت نيرو بزير برندم بحبرة نساني بحبرة نساني وهاي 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 أبي تريفش أبي تريفو أبي تريف هجامي أبي تريف أبي تريف كاله أبي تريف أبي تريف بوزاي أبي تريف نعم يقول سلم يا حليل أبي تريف ويني أبي تريف أبي تريف فانسي أبي تريف أبي تريف هجامي أبي تريف أبي تريف ويني أبي تريف نعم يا نسانة وجه حليبة بيتنا أو لعين أنا مندرنا أبتدي حولنا لنا هي بيضنا يتوس وقتنا أمبر قلوبنا أمبر حاضر ما حدا بعلانا حدا
جنبي حدا مقاريانا حدا عدي حدا تبايتونا أولعينا نبندرانا بتعدغي تعقيمنا لنا يا بغينا يتم سوءاتنا أمبن